سلام تعني هبلي كبرات فتوات تختاتلتي سابوين سبورت لما عندهم بحدش صابات سبورت مديسنا لنا بركز اول علتاو زيناتات سبورت زكاتة علتاو مدلونا سكعف الصامة بمصنح كتكتاتلون عدم ازرارا بستبحلو زيناتات زي تسمعوا له علتاو مدلونا ايو كتسمعوا زقب ايو حبيركم ناصنحوا لايك كومنت شير سبسكرايب مقوارك الزنقوم بقدامنت تمالي اب استفلالي ليغات اوروبا استخايدو ግጥማት ናይ ውጽኢት ጥቆማና በኹም ብምባል ምድላውና ክንጅምር ናብ ባይላር ዝተጓዓዛ ዝገጠመት አትሌቲኮ ማድሪድ 3-2 ብዝኾነ ውጽኢት ተዓዋቲት ብምዃን ናብ ቀጻላይ ዙር ክትሓልፍ ክኢላላ አላቬስ ንሲቪ 1-0 ብምስዓር በተመሳሳሊ ናብ ቀጻል ዙር ዝተጸምበረት ጋንታ ክትከውን ክኢላላ ሪያል ማድሪድ ውን በተመሳሳሊ ካብ ሜዳ ወጻእ ተጓዓዛ ንታልቬራ ዝተባሃለት ጋንታ ዝገጠመት እንትትከውን በክልተ ናይ ምባፔ ጎል ተሓጊዛ 3-2 ክትዕወት ክኢላላ ኣብ ካራባው ካብ ናብ እንግሊዝ ክንመለስ ከለና ድማ ማንቸስተር ሲቲ ንብሬንትፎርድ እንግዳም 2-0 ዝተዓወተትሉ ውጽኢት ብምምዝጋብ ናብ ቀጻላይ ዙር ክትሰገር ክኢላላ ኒውካስልን በተመሳሳሊ ንፉልሃም እንግዳ 2-1 ብምስዓር በተመሳሳሊ ቀጻላይ ዙር ዝሰገረት ጋንታ ክትከውን ክኢላላ كراباو كاب أب فرق فتصامة زبصحن تخون أب فرق فتصامة من كام زرخباون علاو خوينلو ناب فتصامة صواتها نمحلف تشيلسي كاب أرسنالن كريستال بالاس زسعره كتقدم من كلا نيوكاسل دما ميدا نمانشستر سيتي بمنقاد ناب فتصامة نمحلف قدمن ككايدين إذن 4 غانتاتات أب كراباو كاب تعواتنا مخان عدل حزن نام ميدا كورداين غانتو أرسنال أنصار والبساب ميد أو زكايدتو كبير قطم بخبير چنقي 3 نطب حزاو زوصتلو وسانو صواتا بمقدات كاميدا زوص بين وايت نحد ور حزاكل كاميدا كرحق مخوان تطايسلو بين وايت كاميدا كندزاكل مرحقو دما اسكوادو سفيحيو انداتفخاللو نزنصنح أرسنال كالي سقات فطيرو يركب أرسنال كم زحلف عمت حزون بمحاسيتي كبير زتفخاله ناي چنق غزند حلفت تركب كم زفلت كلته اب مسمر مكلخال تصاوت زخونو وسنت تتصاوت ساليفان غابرييلن بزيم هلوم كندي واغا تخفل كم زلا اب قربا معلتات نريو زلنا وصيت ارسنال يملاختيم ناي بين وايت كاميدا مرحقون تمساسالي صقطي ابلع الارسنال كفتر كم زخ اندات تقصيركم نبر تصاوت أرسنال غرانيت جاكا أبز عمت زي كابز فرمو بلوصات تصاوت بريمير ليج انجليز انداتبخاله يركب أب زحلفو عمتات أب جرمناويت باير ليفركوسن فولي بقعتو كري زخاله غرانيت جاكا أبز عمت زي دما ناب سندرلاند تصمبير بمرحنة اتا غانتا نابزل على درجة كتمص اندحجز يركب حدش كابز مصا غانتاتات بزل على درجة تنقصاص زلا سندرلاند أبز حز اوان أب صبو درجة نختمص كابز حجزوا تصاوت اتحاد غرانيت جاكا انداتبخاللو يركب غرانيت جاكا ابز كرمت زي كابز فرمو تصاوتين 7.18 ريتينج بمركب بولص فرامي انداتبخاللو يركب غرانيت جاكا ابز عدمي زاريو زلو بولص قمنا كامير اخمو اب كومنت هوغو ايكيتيكي ناي سومونزي بولوز تصاوتاي بريمير ليج عدي انجليز تبخايلو تحاريلو هوغو ايكيتيكي بزحلفو كلتا قطمات بريمير ليج عدي انجليز 4 جولات بمزغابه بولوز اناتو دامسكر يركب ليفربول كاب زفرمتهم بركز زبولو بولوزات تصاوتي ابز عمت زي عوت زخونه قمنا زر زلو هوغو ايكيتيكي أبك أتصالون ليفربول أتيتو كاب زلنا وصيت قلولاب نختوص كاب زحجوتو تصاوت اتحاد انداتفخاللو يركب كاب انترا فرانكفورت ب 88 مليون يورو كم زفرم زفلت يو هوغو ايكيتيكي نبر تصاوتن أسلطانن غانتا مانشستر يونايتد زنبره أولي غونر سولشاير أزرارا برئيتو هيبولم أسلطان غانتا مانشستر يونايتد اندخالو زداليم تصاوت كفرملو بزي مخالو اب وصيتو كبيد ودقت اغاطيمون كبل غليصلو بفلاي ايرلينغ براوت هالاند اب بورشا دورتموند اندخالو ديكلان رايس اب ويست هام اندخالو جود بيلينغهام بتمساسالي اب بورشا دورتموند اندخالو نخفرملو صاوعت ولا قريبو انتنبرم يوهن برا حالفتي بورد مانشستر يونايتد جيدان سانچو دوني فان ديبيكن ود 36 عامت زنبر كريستيانو رونالدو افر ريموم لي نوقتي تحتتي نسوم يمكبل اب زرغو حبريتا تقيسلون
ሞተር ማእኸል ሊቨርፑል እንዳተባሃለ እንዳተሞገሰ ዝርከበ ዶሚኒክ ሶቦስላይ አንጻር ብራይተን ኣብ ዝተገበረ ግጥም ብዝገጠሞ ቀሊል ዝተባሃለ መጉዳእቲ ጋንቱ ሊቨርፑል ካብ ሜዳ ወፃኢ ተጓዒዛ ኣብ ዋይት ሃርት አንጻር ቶተንሃም ሆትስፐር ኣብ ተካይዶ ግጥም ናይ ምስላፍ ዕድሎ ጸቢቢ እንዳተባሃለ ይርከብ ገለገለ ተንተንቲ ግን ዶሚኒክ ሶቦስላይ ገጢሞ ዘሎ ማሕሰይቲ ቅልል ዝበለ ስለ ዝኾነ ምርመራ ምስ ተገበሮ ናይ ምምላስ ዕድሎ ሰፊሕ እንዳበሉ ይርከቡ ስለምምላሱ ስለዘይ መምላሱ ግን እስካ ሕዝን ንጹር ኣይኮነን ድሕር ስፐርስ ዘሎ ግጥማት ግን ዶሚኒክ ሶቦስላይ ንጋንታ ሊቨርፑል ግልጋሎት ከም ዝህብ እንዳተጠቀሰ ይርከብ ኣብዚ መጽእ ክረምቲ ኮንትራቶም ወይ ከዓ ውዕሎም ካብ ዝዛዘሙ ተጻወቲ እቲ ሓደ ዝኾነ ኣብ መስመር ምክልኻል ብሉጽነቱ እንዳመስከረ ዝርከብ እንግሊዛዊ ናይ ክሪስታል ፓላስ ተጻዋቲ ማርክ ጉሄ መዕለቢኡ እስካ ሕዛበይ ምዃኑ ኣይተፈለጠን ከም ዝፍለጠ ኣብ ዝሓለፈ ክረምቲ ናብ ሊቨርፑል ክፍርም ናይ ሕክምና ምርመራ ዋላ እኳ እንተገበረ ከይተሳክዐ ክተርፍ ክኢሉ እዩ ኣብ መወዳእታ እቲ ናይ ፌር ማለት ሕዚ ድማ ደለይቱ በዚሖም ኣለው ባርሴሎና ባየር ሙኒክ ማንቸስተር ሲቲ ሊቨርፑል እውን ሕዚ እውን ብተመሳሳሊ ማርክ ጉሄን መፍርካብ ኣብ ዝግበር ንሕነሕ ወሳኒ ጸዋታ ክትገበር ተጽቢት ይግበር ብፍላይ እቲ ተጻዋቲ ብነጻ ዝለቀ ተጻዋታይ ምስ ምዃኑ ተታሒዙ ኣብ ሰሙናዊ መሃይኡ ዝለዓለ ሕቶ ከቕርብ ከም ዝኽእል ዝተጠቀሰ እንትኸውን ነዚ መሃያ ዝክሽፍን ዝኽእል ጋንታ ንማርክ ጉሄ ክውንን ከም ዝኽእል እንዳተጠቀሰ ይርከብ ብሰፊሑ ባየር ሙኒክ ኣብዚ ጉዳይ እንዳሰርሐት ትርከብ ከም ዘላ ዋላ እኳ ተጠቀሰ ባርሴሎና ግን ትማዲ ንሰበ ስልጣናት ክሪስታል ፓላስ ደዊላ ከም ዘዘራረበ ተገሊጹሎ ብፍላይ ኣብ ዝመጽእ ዘሎ ጥሪ መስኮር ስግግር ተጻወቲ ነዚ ተጻዋታይ እዚ ብውስን ገንዘብ ከተፈርሙ ከም እትኽእል እዩ እንዳተጠቀሰ ዝርከብ ሊቨርፑል እውን ንጉዳይ ማርክ ጉሄ ብቀረባ ትከታተል ከም ዘላ ተጠቂሱሎ ማንቸስተር ሲቲ እውን ካብዚ ጉዳይ ከም ዘይረሓቐት እዩ ዝተጠቀሰ ዶናልድ ጄ ትራምፕ ዜጋታት ሴኔጋልን አይቮሪ ኮስትን መሬተይ ከይረግጹ ብምባል ትማሊ ከቢድ ዝተባሃለ ትእዛዝ መሐላሊፉሎ ዶናልድ ጄ ትራምፕ ነዚ ትእዛዝ ምሕላፉ ሲዒቡ ኣሜሪካ ኣብ ተዳለወ ጽዋዕ ዓለም ዝሓለፈ ጋንታታት ሴኔጋልን አይቮሪ ኮስትን ደገፍተን ናብ ኣሜሪካ ከይኣትዋ ዝኽልክል ፌርማ ምዃኑ ሲዒቡ بحزي ጽዋዕ ዓለም ኣብ ከቢድ ወጥራኣት ይርከብ ተጋንታታት ሴኔጋልን አይቮሪ ኮስትን ብዘይ ደገፍትና ሜዳ ኮርዳ ዝግደዳ እንተ ኮይነን ኣብ ጽዋዕ ዓለም ፍትሓዊ ዝኾነ ውድድር ንኸይረአ ክኽእል ከም ዝኽእል ብዙሓት ከም መከራኸሪ ሓሳብ እንዳቕረቡ ይርከቡ ተጻወቲ ኣባላትን ስታፍን እታ ጋንታ ኮይኑ ስድራ እቶም ተጻወቲ ናብ ኣሜሪካ ናይ ምኻድ ዕድል ከም ዘለዎም ግን ተጠቂሱሎም አሰልጣኒ ጋንታ ማንቸስተር ዩናይትድ ዝኾነ ሮቢን አሞሪ ጋንቱ አታቶ ካብ ዘለና ውጽኢት ቅልውላው ንኽትወጽም ሌጀንድ ዝኾኑ ናይ ማንቸስተር ዩናይትድ ተጻወቲ ብምምጻእ ነቶም ተጻወቲ ከላዕሉ ጸውዒት ከም ዝገበረ ተገሊጹሎም ኤሪክ ካንቶናን ዴቪድ ቤካንም ካብ ዝተጸውዑ ተጻወቲ ነበር ማንቸስተር ዩናይትድ ወይ ከዓ ሌጀንዳት ማንቸስተር ዩናይትድ ምዃኖም ተጠቂሱሎ ካብ ክልቲኦም ብተወሳኺ ስማቶም ዝተጠቀሱ ኣርባዕተ ነበር ተጻወቲ ወይ ከዓ ሌጀንድ ማንቸስተር ዩናይትድ ኣብዚ ሕዚ እዋን ይጻወቱ ዘለዉ ተጻወቲ ማንቸስተር ዩናይትድ ንኸላዕሉ ናብ ማንቸስተር ዩናይትድ ክምለሱ ምዃኖም ተጠቂሱሎም ሮቢን አሞሪ ገጢሞ ካብ ዘሎ ናይ ውጽኢት ቅልውላው ብናይ ሌጀንድታት ማንቸስተር ዩናይትድ ድጋፍ ክወጽእ ይኸውን ኣብ ቀጻሊ ዝረአ ጉዳይ ይኸውን እዩ ማንቸስተር ዩናይትድ አንጻር ሞሮኮ ናብ ፊፋ ክስ ከም ዘቅረበ ተገሊጹሎ ከም ዝከር ማንቸስተር ዩናይትድ አንጻር በርንማውዝ 4-4 ኣብ ዝተፈላለዩሉ ግጥም ሞሮካዊ ተጻዋቲ ዝኾነ ማዝራዊ ኣብቲ ግጥም ንኸይስለፍ ሞሮኮ ዘሕለፈቶ ውሳነ ስዒቡ ብሰበ ስልጣን ማንቸስተር ዩናይትድ ከም ዘይተፈትወ በዚ ምክንያት እውን ማንቸስተር ዩናይትድ ናብ ፊፋ ክሲ ወይ ከዓ ቅሬታ ከም ዘቅረበት ተጠቂሱ ዘሎ ኣዘራራቢ ዝኾነ ጉዳይ ኮይኑ ይርከብ ነበር በዓል ዋና ቸልሲ ቢሊዮነር ሩሲያዊ ዝኾነ ሮማን አብራሃሞቪች 2.5 ቢሊዮን ፓውንድ ንዩክሬን ብመልክዕ ካሳ ክኸፍል መንግስቲ እንግሊዝ ትእዛዝ ሕሊፉሎ ከም ዝፍለጥ ኣመንጎ ሩሲያን ዩክሬንን ብዝተገበረ ከቢድ ኩናት ምክንያት ሮማን አብራሃሞቪች ንመንግስቲ ሩሲያ ድጋፍ ይገብር ብምባል ኣብ እንግሊዝ ዘለዎ ንብረትን ሃፍትን ከይንቀሳቀስ እግድ ተገይሩሉ ምጽንሑ ዝፍለጥ ነዚ ሲዒቡ ድማ ንመንግስቲ ሩሲያ ብምድጋፍ ጥፋተኛ ብምባል ዝኣመነ መንግስቲ እንግሊዝ ኣብ 2022 ንቸልሲ ብምሻጥ ዝረኸቦ 2.5 ቢሊዮን ፓውንድ ንዩክሬናውያን ዝተጸገሙ ኣካላት ብመልክዕ ካሳ ክኸፍል መንግስቲ እንግሊዝ ወሲኑሎም
ቀዳማይ ሚኒስተር እንግሊዝ ዝኾነ ኬር ስታርመር ኣብዚ ጉዳይ ኣመልኪቱ ኣብ ዘውፅኦ ትርር ዝበለት ትእዛዝ ሮማን አብራሃሞቪች ንቸልሲ ብምሻጥ ዝረኸቦ ሃብቲ ንጽጉማት ዩክሬናውያን ክኸፍል እንተዘይኮይኑ ግን ብገበን ክንከስኦ ኢና ክብል ትርር ዝበለ ትእዛዝ ኣሕሊፉሎም። ዩራጋያዊ ኮኸባት ቃዒ ነበር ተጻዋታይ ሊቨርፑልን ባርሴሎናን ዝኾነ ሉዊስ ሱዋሬዝ ምስ ኢንተር ማያሚ ንሓደ ዓመት ተወሳኺ ውዕል ንምፍራም ኣብ ስምምዕነት ከም ዝበጽሕ እንዳተገለጸ ይርከብ። ኣብ ባርሴሎና ምስ ሊዮኔል ሜሲ ፈጢርዎ ዝነበረ ጥምረት ኣብ ኢንተር ማያሚ ዝቐጸለ ሉዊስ ሱዋሬዝ እዚ ጥምረት እዚ ንሓደ ዓመት ዝኣክል ንኽጸንሕ እስካ 2026 ብኣቆጻጽራ ምዕራባውያን መወዳእታ ዝጸንሕ ውዕሊ ምስ ኢንተር ማያሚ ንምፍራም ኣብ ስምምዕነት ከም ዝበጽሐ ተሰሚዑ لهم